በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለክሙ ክቡራን አሐቴ ወአኀውየ እፎ ሃለውክሙ ሰላም ንአሐትም ይሁን ክቡራት ኣሕዋቴን ኣሓቴይ ከመይ ኣለኹም? ከም እግዚአብሔር ቅዱስ ፍቃድ ካብ ዝሓለፈ ዝቐፀለ ሳልሳይ ክፋል ትምህርተ ሃይማኖት ብሓወና ክብሮም ዲያቆን ክብሮም ሃይለ መለኮት ዝተጻሕፈት ሒዘልኩም መጽየኒኹ ጀሚረ ክሳብ ዝውድእ ምሳይ ክትጸንሑ ብትሕትና ይምሕፀን። ኩለኹም ናይ ኣኪ ትግራወይቲ ኢትዮ ተኸታተልቲ እንኳዕ ብሰላም መጻኹም። ቤተሰብ ዘይኮንኩም ቤተሰብ ኩኑ ዳወል ምልክት ብምዝቃጥ ቤተሰብ ዝኾንኩም ድማ ላይክ ሸር ምግባር ኣይትረስዑ። ሃናፂ ዝኾነ ርእይትኹም ድማ ኣብ ኮመንቲ ኣቕምጡና። ሕራይ ናፍቲ ርእሲ ከብለኩም ትምህርተ ሃይማኖት ብዲያቆን ክብሮም ሃይለ መለኮት ዝተጻሕፈ ምስጢረ ተዋህዶ ሳልሳይ ክፋል። ምስጢረ ተዋህዶ ምስጢረ ተዋህዶ ማለት ኣምላኽ ስጋና ለቢሱ ካብ ክልተ ኣካል ሓደ ኣካል ካብ ክልተ ባህሪ ሓደ ባህሪ ከም ዝኾነ ክርስቶስ ፍጹም ሰብን ፍጹም ኣምላኽን ምዃኑ ዘረድአና ምስጢር እዩ። ብኻልእ ኣገላልጻ ኣካለ መለኮትን ኣካለ ስጋን ተዋሂዶም ሓደ ኣካል ኮይኖም መለኮት ናይ ስጋ ባህሪ ገይሩ ስግኡ እውን ናይ መለኮት ባህሪ ገይሩ ብተዋህዶ ሓደ ምዃኑ ዘረድአና ትምህርተ ምስጢረ ተዋህዶ ትምህርተ መለኮት ይበሃል። ኣካለ መለኮት ረቂቕ ዘይጭበጥ ዘይድህሰስ እሳታዊ ምሉእ ስፉሕ ፍጹም ምጡቕ እንትኸውን ኣካለ ስጋ ድማ ግዙፍ ውሱን ጸቢብ ዝድህሰስን ዝጭበጥን ዝርአን ኣካል እዩ። መለኮታዊ ባህሪ እንትንብል ድማ ቀዳማይን ዳሕረዋይን ኩሉ ክገብር ዝኽእል ዘለዓለማዊ ዘይጠሚ ዘይጸምእ ዘይሓምም ዘይመውት ባህሪ ማለት እዩ። ናይ ስጋ ባህሪ ድማ ምድካም ምጽማእ ምጥማይ ምሕማም ሙማትን ዝመሳሰሉ እዮም። ከመይ ተዋሃደ ብኸመይ ተዋሃደ? ቅዱሳን መጽሓፍቲ ከም ዝምህሩና ቃል ስጋ ኮነ ክበሃል ከሎ ቃል ተለዊጡ ስጋ ኮይኑ ማለት ኣይኮነን። ብዘይ ይምርምር ምስጢር ብተዋህዶ ሃፍቲ ቃል ስጋ ወሲኑ ሃፍቲ ስጋ ድማ ቃል ወኒኑ ብተዋህዶ ሓደ ኮይኑ ማለት እዩ። ምስጢረ ብተዋህዶ ሃፍቲ ቃል ስጋ ወኒኑ ሃፍቲ ስጋ ድማ ቃል ወኒኑ ብተዋህዶ ሓደ ኮይኑ ማለት እዩ። እዚ ማለት እውን ገንዘብ መለኮት ብተዋህዶ ገንዘብ ስጋ ብተዋህዶ ገንዘብ ቃል ከም ዝኾነ ማለት እዩ። ነዚ ኣመልኪቱ ቅዱስ ቄርሎስ ከምዚ ይብለና ብዛዕባ ኣማኒኤል ካብ መለኮታዊ ባህርን ካብ ስጋዊ ባህርን ከም ዝተዋሃደ ክንዛረብ ከም ነፍስን ስጋን ተዋሂዱ እዩ። ሃይማኖተ ኣበው ዘቅዱስ ቄርሎስ ምዕራፍ 78 ክፍሊ 49 ቁጽሪ 66 ዝብል ትምህርቱ ንረኽቦ። እዚ ናይ ቅዱስ ቄርሎስ ትምህርቲ ብኻልእ ኣገላልጻ እንትንሪኦ ንቓል መለኮት ዝገብር ዝነበረ ንስጋ ይነግረሉ ንስጋ ዝንገር ዝነበረ ንቓል ይንገረሉ ማለት እዩ። እዚ ማለት ድማ ቀዳማይን መወዳእታን ክበሃል ዝግብኦ ቃል እንትኸውን ስጋ ግና ንባህርየ ቃል መለኮት ብተዋህዶ ንባዕሉ ገይሩ ቀዳማይን መወዳእታን ኣነ እየ ክብል በቂዑ። እቲ ዘበን ዘይቁፀረሉ ዝነበረ ቃል እውን ናይ ስጋ ባህሪ ናይ ባዕሉ ስለ ዝገበረ ዘበን ተቆፀረሉ። ወዲ 12 ዓመት ወዲ 30 ዓመት ክበሃል ድማ ክኢሉ እዩ። እምበር ወልድ ንደቂ ኣዳም ካብ ዝወድቀሉ መንጸፍ ደይንን ካብ ዝተገዝአሉ ናይ ዘመናት ናይ ዲያብሎስ ባርነትን ነፃ ንኸውፆም ዝደለዮ እዋን ምስ በጽሐ ቃል ምስ ስጋ ተዋህዶ። እዚ ማለት ድማ መለኮታዊ ኣካልን ስጋዊ ኣካልን መለኮታዊ ባህርን ስጋዊ ባህርን ብተዋህዶ ሓደ ኾነ ማለት እዩ። መለኮት ንመለኮቱ ከይለቐቐ ስጋ ድማ ንስጋነቱ ከይገደፈ ተሓላልዮም ከይተለወጡ
ካብ ክልተ ኣካል ሓደ ኣካል ካብ ክልተ ባህሪ ሓደ ባህሪ ኮነ ማለት እዩ። እዚ ድማ ክልተነት ወይ ከዓ ምንታዌ ጠፍአ። ካብዚ ተበጊሳ ድማ ቅድስት ቤተክርስትያንና ፍጹም ኣምላኽ ፍጹም ሰብ ኢላ ትምህር። ኣቦታትና እውን ነዚ እዮም ዝምህሩና። ወለሊሁ በድሃረ መዋዕል በእንተ መድኃኒትና ተወልደ ድንግል ማርያም ስግወ ዘእንበለ ተፈልሶ ወኢሚጠት በከመ መሃረነ ጳውሎስ ሐዋርያ ንጹሕ ወቅዱስ ወይቤ እስመ ሶበ ተፈጸመ መዋዕል ፈነወ እግዚአብሔር ወልዱ ወተወልደ እምብእሲት ወአስተርአየ ምስሌና። ሃይማኖተ አበው ዘቅዱስ ቆዝሞስ ምዕራፍ 95 ክፍሊ 1 ቁጽሪ 10 ንሱ እውን ኣብ መወዳእታ ዘበን ንዓና ንምድሓን ብዘይ ተፈልሶን ምዝባዕን ካብ ድንግል ማርያም ነፍስን ስጋን ተዋሃደ ሰብ ኮይኑ ተወለደ። ንጹሕ ቅዱስ ጳውሎስ ከም ዝመሃረና እውን ምስ በጽሐ ጊዝኡ ምስ በጽሐ እግዚአብሔር ወዱ ለኣኸ ካብ ድንግል ተወሊዱ ኣብ ማእኸልና እውን ተረኣየ። ምሳሌታት ተዋህዶ ምስጢረ ተዋህዶ ፍጹም ረቂቕን ምስጢራውን ስራሕ ኣምላኽ ብምዃኑ ኣቦታትና ንኩሉ ሰብ ግልጺ ንክኾነሉ ብምሳሌ የምህሩ። ምስጢረ ተዋህዶ ንምርዳእ ሊቃውንቲ ዝጥቀሙሎም ብዙሓት ምሳሌታት እንትህልው ንፍጹም ተዋህዶን ስጋን መለኮትን ኣመልኪቱ ቅዱስ ቄርሎስ ብሓጺንን ሓውን መሲሉ ይምህር። ሓጺን ናብ ሓዊ ኣትዩ ምስ ሓዊ ክወሃድ ከሎ ይረስን። መጠኑ ቅርጹን ከይለወጠ ሓጺንነቱ ከይተቐየረ ናይቲ ሓዊ ባህሪ ወሪሱ ኩልንትንኡ ፍጹም ሓዊ ይኸውን። እቲ ሓዊ እውን ናይ ሓውነቱ ባህሪኡ ከይገደፈ ብመጠን እቲ ሓጺን ቅርጺ እቲ ሓጺን ይሕዞ። ጥበበኛ ብመዶሻ ክቕጥቅጦ ብመጋዝ ክቖርጾን ከሎ ኣብ መንጎ ሓጺን ሓውን ዋላ ሓደ ፍልልይ ኣይርአን። ተዋህዶ መለኮትን ስጋን እውን ከምዚ እዩ ኢሉ የረድእ ቅዱስ ቄርሎስ። ምስክርነቱ ብምንታይ ኣርአያ ብምንታይ ምሳሌ ክንብል ከም ሓጺን እዩ። ሓጺን ናብ ሓዊ ምስ ኣተወ እቲ ሓዊ ሙቐቱ ብርሃኑ ኣዋሂዱ ነቲ ሓጺን ሓዊ ይገብሮ፣ ናይ ሓውነቱ ሓይሊ ድማ ይህቦ። ሃይማኖተ አበው ዘቅዱስ ቄርሎስ ምዕራፍ 74 ክፍሊ 25 ፍቅደ 47 ትምህርተ ትስብእት ሰብ ምዃን ትምህርተ ትስብእት ሰብ ምዃን እቲ ዝውለድ ኣካላዊ ቃል ካብቲ ቀዳማይ ኣዳም ሓጢኣት ነፃ ምእንቲ ክኸውን ቅድስት ድንግል ማርያም ብስጋ ብነፍሲ ብተግባር ብገቢር ብልሳን ወይ ከዓ ብነቢብ ብሓሳብ ወይ ከዓ ብሃልዮ ዋላ ሓንቲ ነውሪ ዘይብላ ገይሩ ፈጠራ። ንዝፀነሰሉ ማህፀን ድማ ኣንጽሆን ቀደሶን። ካብ ሰለስቲኦም ኣካላት ሓደ ኣካላዊ ቃል ብናይ መንፈስ ቅዱስ ዘደንቕ ስራሕ ካብ ቅድስት ድንግል ማርያም ሰብኣዊ ባህሪ ወሰደ። በዚ መንገዲ ድማ መጀመርታ ቃልን ስጋን ኣብ ማህፀን ድንግል ማርያም ብተዋህዶ ሓደ ኮነ። ክልቲኡ ባህርያት ማለት መለኮትን ሰብኣውነትን ባህሪ ንሕድሕዱ ዘይነጻጸል ሓደ ባህሪ ኮነ። መጽሓፍ ቅዱስ ዓለም ብቃል ኣምላክ ከም እተፈጠረት ከምኡ ከዓ እቲ ዝርአ ካብ ዘይርአ ከም ዝኾነ ብእምነት ነስተብዕሎ ኣለና። ከም ዝበለ እዚ ኩሉ ዝፈጠረ ቃል ስጋ ለበሰ። ዕብራውያን ምዕራፍ 11 ፍቅዲ 3 ስያመ ኦርቶዶክስ ተዋህዶ ሃይማኖት ስያመ ኦርቶዶክስ ተዋህዶ ሃይማኖት ዝብል መበል 4ይ ክፋል ሒዘልኩም ክመጽየ ስለልነበረና ጊዜ ኩሉ እግዚአብሔር አምላክና ሽሙ ዝተኸበረ ዝተመስገነ ይኹን። ስለልሰማዕኹምኒ እግዚአብሔር አምላክ ካብ ትገብርዎ ናይ ሕሊና ጾምን ጸሎትን ኩሉ ጸኒዱ ይስማዕኹም። ነዲያቆን ሓውና ቃል ህይወት ይስማዕና፣ ንኣና ድማ ሰማዕናዮ ኩሉ ኣብ ልቦናና ይሕደር ኣሚን። ኣብ ዝመጽእ 4ይ ክፋል ስያመ ኦርቶዶክስ ተዋህዶ ሃይማኖት ዝብል ሒዘልኩም ክመጽየ እሽካብ ሽዑ ሰላም ኣምላኽ ንኹለና ብዘለና ይሓልወና።
ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።